ዜናዊ መሰናድኦና ዝፍነወሉ ሰዓት ኣኺሉ ኣሎ። ካብ ስቱድዮ ኤርትርያን ሚድያ ኔትወርክ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና፣ ንሎሚ ረቡዕ 4 ሕዳር ዝተዳለወ ዜናታት ሒዝናልኩም ቀሪብና ኣለና። ምክትታልኩም ክሳብ ፍጻመ መሰናድኦና ክትቅጽሉ ብኽብሪ ንዕድመኩም። ጴጥሮስ መንግስ፣ ሊድያ ተኽለማርያም፣ ሱሌማን ዑስማን ዓበን ኢና። ብቀንዲ ኣርእስተ ዜና ንፍልም። ኣብ ዞባ ሰሜናዊ ቀይሕ ባሕሪ ነድሪ ጸላም ከብዲ ንምቁጽጻር ልዑል ኣተኩሮ ተዋሂቡ ይስርሓሉ ኣሎ። ኣብ ንኡስ ዞባ ሰንዓፈ ዝለምዕ ዘሎ ምሩጽ ዘርኢ ድንሽ ርቡሕ ምህርቲ ክሕፈሶ ትጽቢት ይግበር። ኣብ ኣሜሪካ ካልኣይ ዙርያ ስልጠና ካድር ሃገራውያን ውዳቤታትን ብማንዛ ተኻይዱ። ዓማዊል መደብ ውህለላን ንኡስ ልቓሕን ኣብ መነባብሮኦም ለውጢ ከም ዘምጽኡ ገሊጾም። ኣብ ማሊ ተዋፊሩ ዝርከብ ሰራዊት ፈረንሳ ብዘካየዶ ስርሒት ብውሕዱ 50 ሽበራውያን ከም እተቐትሉ ተሓቢሩ። ኣብ ገማግም ባሕሪ ስሪላንካ ንዝተገፍዑ ዓሳታት ነባሪ ንምድሓን ብዝተኻየደ ጻዕሪ 120 ዓሳታት ነባሪ ከም ዝደሓኑ ተገሊጹ። ኮሮና ቫይረስ ኣብ ቬትሮን ናይ ወረቐት ባጤራን ን28 መዓልታት ብህይወት ከም ዝጸንሕ ሓድሽ መጽናዕቲ ኣነጺሩ። ህንዲ፣ ጃፓን፣ ኣሜሪካን ኣውስትራልያን ካብ ሎሚ 4 ሕዳር ኣብ ግዝኣት ህንዲ ናይ ባሕሪ፣ ኣየርን ምድርን ሓባራዊ ወታደራዊ ልምምድ ከካይዳ ጀሚረን። ሎሚ 4 ሕዳር ኣብ ደቡባዊ ክፋል ናይጄርያ ኣብ መዓስከር ሕቡራት ሃገራት ብዘጋጠመ ሓደጋ ባርዕ ሰብኣውን ንዋታውን ዕንወት ከም ዝወረደ ተቓሊሑ። ካብ ሰላማዊ ውቅያኖስ ዝተበገሰ ማዕበል ኣትሳኒ ናብ ፊሊፒንስ ገጹ የምርሕ ምህላዉ ሰብ መዚ ምክትታል ሜትሮሎጂ ጠቒሶም። ኣብ ዞባ ሰሜናዊ ቀይሕ ባሕሪ ነድሪ ጸላም ከብዲ ንምቁጽጻር ልዑል ኣተኩሮ ተዋሂቡ ይስራሕ ኣሎ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ብዘልማድ ወይቦ ተባሂሉ ዝጽዋዕ ነድሪ ጸላም ከብዲ ማለት ሄፓታይትስ ንምቁጽጻር ልዑል ኣተኩሮ ሂቡ ይሰርሕ ከም ዘሎ ኣፍሊጡ። ኣብቲ ጨንፈር ሓላፊ ምቁጽጻር HIV ኤድስን ብጾታዊ ርክብ ዝመሓላለፉ ሕማማትን ኣቶ ሮቤል ኣሮን ኣብ ዝሃቦ ሓበሬታ፣ ልዕሊ ኣርባዕተ ዓይነት ነድሪ ጸላም ከብዲ እኳ እንተሎ፣ ኣብ ሃገርና ግን ሄፓታይትስ ቢን ሲን ዝበሃሉ ግኑናት ምዃኖም ብምጥቃስ፣ እቲ ሕማም ብመንጽር ናይ ምልባዕ ባህርያቱን ናይ ምክልኻል ኣገባባቱን ምስ HIV ኤድስ ልዑል ተመሳሳልነት ከም ዘለዎ ኣፍሊጡ። ኩነታት እቲ ሕማምን ጠንቁን ንምልላይ ክሳብ 2018 ኣብ ዝተፈላለዩ ኣካላት ሕብረተሰብ ሰፊሕ ዳህሳስ ከም ዝተኻየደ ዝሓበረ ኣቶ ሮቤል፣ ብመሰረት ውጽኢት ናይቲ ዳህሳስ ነቲ ልዑል ናይ ምልባዕ ባህሪ ዘለዎ ሕማም ንምግታእ ካብ 2019 ልዑል ጠመተ ተዋሂቡ ክስራሕ ከም ዝተጀመረ ኣረዲኦም። መጠን መልከፍቲ ነድሪ ጸላም ከብዲ ብደረጃ ሃገር ብሓፈሻ 2% ምዃኑ ዝጠቐሰ ኣቶ ሮቤል፣ ብዞባ ደረጃ ኣብ ሰሜናውን ደቡባውን ቀይሕ ባሕሪ 9ን 17%፣ ኣብ ገፈፍቲ ዓሳ ድማ 13% ከም ዝበጽሕ ብምግላጽ፣ ንቕሓት ሕብረተሰብ በብእዋኑ እናበረኸ ኣብ ርእሲ ምምጽኡ፣ ምህላው እኹል ቀረብ መድሃኒትን ምዕቡል መሳርሒታትን ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን ኣብ ምቁጽጻርን ምግታእን ናይቲ ሕማም ዓቢ ኣስተዋጽኦ ይገብር ከም ዘሎ ኣፍሊጡ። ኣቶ ሮቤል ኣሮን ኣብ መወዳእታ፣ ኣብ ኩለን ማእከላት ጥዕና ዝነጥፉ ሞያውያን ብዛዕባ እቲ ሕማም ስልጠናታት ከም ዝወስዱ፣ መሳርሒታት ስሉጥ መርመራ ድማ ከም ዝተዋደደ ብምሕባር፣ ግዳያት መድሃኒት ብምውሳድ ክፍወሱ ስለ ዝኽእሉ፣ ነፍሲ ወከፍ ዜጋ ኩነታት ጥዕንኡ ንምፍላጥን ንምፍታሽን ሓፈሻዊ መርመራ ከዘውትር ኣተሓሳሲቦም። ኣብ ንኡስ ዞባ ጊንዳዕ ዝለምዕ ዘሎ ምሩጽ ዘርኢ ድንሽ ርቡሕ ምህርቲ ክሕፈሶ ትጽቢት ይግበር። ኣብ ንኡስ ዞባ ሰንዓፈ ብኣብነታውያን ሓረስቶት ዝለምዕ ዘሎ ኤሌክትራን ባንባን ዝተባህለ ምሩጽ ዘርኢ ድንሽ ርቡሕ ምህርቲ ክሕፈሶ ትጽቢት ከም ዝግበር ተገሊጹ። ብመሰረት ሓበሬታቶም ኣብነታውያን ሓረስቶት፣ እቲ ምሩጽ ዘርኢ ድንሽ ንሕማማት ተጻዋርነት ስለ ዘለዎን ኣብ ሓጺር ግዜ ስለ ዝኣቱን ብልጫ ከም ዘለዎ ክፍለጥ ተኻኢሉ ኣሎ። ንሳቶም ብተወሳኺ ብሰብ ሞያ ሕርሻ ዝተዋህቦም ስልጠናን ዝግበረሎም ምክትታልን ዝጸንሖም ኣፍልጦ ክብ ብምባል ስነ ፍልጠታዊ ኣገባብ ክሰርሑ ከም ዝሓገዞም ብምጥቃስ፣ ጠለባት ከባቢኦምን ኪንኡን ንምምላእ ኣብ ዘካይድዎ ጻዕሪ ደገፍ ሰብ ሞያ ሕርሻ ከይፍለዮም ተማሕጺኖም። ክኢላ ልምዓት ጀርዲን ኣብቲ ንኡስ ዞባ መንእሰይ ዘርእሰናይ ገብረዝጋብሄር ብወገኑ፣ ሓረስቶት ብሞያውያን ዝተዋህቦም ምኽርን መምርሕን ብግቡእ ተኸቲሎም የተግብሩ ብምህላዎም፣ ንጻዕሮም ዝዳረግ እቶት ከም ዝሓፍሱ ገሊጹ። ኣብ መላእ ሕቡራት መንግስታት ኣሜሪካ ካብ ዝርከባ ሃገራውያን ውዳቤታት ዝተወከሉ 120 ኣባላት ዝተሳተፍዎ ካልኣይ ዙር ስልጠና ካድር ካብ 23 ጥቅምቲ ክሳብ 1 ሕዳር ተኻይዱ። እዚ ምስ ሚኒስትሪ ዜና ብምትሕብባር ብማንዛ ዝተኻየደ ስልጠና ብድምር 19 ኣርእስታት ዝሓቆፈ ኮይኑ፣ ላዕለዎት ሰበ ስልጣን መንግስትን ግንባርን ካብ ኣስመራ፣ ሓለፍቲ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ፣ ከምኡ እውን ኣብ ዝተፈላለየ ዓውደ ሞያ ዝነጥፉ ምሁራትን ክኢላታትን ዜጋታት ካብ ኣሜሪካ፣ ዓዲ እንግሊዝን ሱዳንን ብዘቕረብዎ ኣስተምህሮታት ዝተሰነየ ምንባሩ ካብ ዋሽንግተን ዲሲ ዝበጽሓና ሓበሬታ ኣብሪሁ። ኣብዚ ስልጠና እዚ ኣብ ዕላማታትን መትከላትን ፖሊሲ ጉዳያት ወጻኢ ኤርትራ፣ መስርሕ ህንጸት ሰላምን ምትሕግጋዝን ዞባ ቀርኒ ኣፍሪቃን ቀይሕ ባሕርን፣ ህሉው ኩነታት ኣህጉራዊ ዝምድናታት ኤርትራ፣ ከምኡ እውን ዝካየድ ዘሎ ሰፊሕ ዲፕሎማስያውን ፖለቲካውን ቃልሲ ዝምልከት ሰፊሕ ኣስተምህሮ ቀሪቡ። ብዘይካዚ ኣብ ተራ ህንጸት ብቑዕ ሰብ ዝተመርኮሰ ስትራቴጂ ህንጸት ሃገርን ዕላማታት ምርግጋጽ ማሕበራዊ ፍትሕን፣ ኣብ ሕርያን ነጻ መስመርን ዝምርኮስ ውሽጣዊ ውድባውን ፖለቲካውን ገስጋስን መጻኢ መደባትን፣ ውዳቤታት ግንባር ኣብ መጻእን ኣብዚ ሕጂ ኣቲናዮ ዘለና ሳልሳይ መድረኽ ህንጸት ሃገር ዝጠልብ ቅሩብነት ኩነተ ኣእምሮን፣ ከምኡ እውን ምስፋሕ ድልዱል ውዳበን ግብራዊ ሱታፌ ኣብ ወጻኢ ዝነብሩ ኤርትራውያን ኣብ ምህናጽ ቁጠባን ምስግጋር ሞያን ቴክኖሎጂን እውን ዝርዝራዊ ትምህርቲ ተዋሂቡ። እዚ ከምዚ ኢሉ እንከሎ፣ ምርግጋጽ ማሕበራዊ ፍትሒ እምነ ኩርናዕ ቁጠባዊ ዕላማታት ኤርትራ ከም ዝኾነን፣ ነዛ ብከቢድ መስዋእቲ ዝተረኸበት ሃገር ንኹሎም ዜጋታት ማዕረ ማሕበራውን ቁጠባውን ዕድላት እተውሕስ ክትከውን ምእንቲ፣ መንግስቲ ኤርትራ ዝኽተሎ ዘሎ መትከላትን ፖሊሲታትን ዘብርህ፣ ከምኡ እውን ብወራርን እገዳታትን ዝሰዓበ ሃስያን ዝተኸስረ ዕድላትን ዝፈጠሮ ብድሆታት ንምስጋር ተታሒዙ ዘሎ መደባት ዘነጽርን፣ ተሳትፎ ኣብ ወጻኢ ዝነብሩ ኤርትራውያን ኣብ ወፍሪ ንምርግጋጽ ዝምልከትን ሰፊሕ መግለጺ ቀሪቡ። ዓማዊል መደብ ውህለላን ንኡስ ልቓሕን ኣብ መነባብሮኦም ለውጢ ከም ዘምጹ ገሊጾም። ኣብ ዞባ ማእከል ዝርከቡ ዓማዊል መደብ ውህለላን ንኡስ ልቓሕን መውል በብእዋኑ ንዝረኽብዎ ልቓሕ ብዝግባእ ኣብ ጥቕሚ ስለ ዘውዓልዎ ኣብ መነባብሮኦም ዘተባብዕ ለውጢ ከም ዘምጹ ገሊጾም። እቶም ክሳብ 100,000 ናቕፋ ዝበጽሕ ልቓሕ ወሲዶም ኣብ ንኡስ ንግዳዊ ንጥፈታትን ካልእን ዝተዋፈሩ ዓማዊል ዘካይድዎ ስራሓት ዋላ እኳ ብሰንኪ ኩነታት ለበዳ ኮሮና ቫይረስ እንተተጸልወ፣ ብሓፈሻ ግን ደሓን ገስጋስ የመዝግቡ ከም ዘለዉ ሓቢሮም። ዕላማ መውል ዜጋታት መበገሲ ረኺቦም ባዕሎም ዝውንንዎ መጠነ ንኡስ ሕርሻዊ፣ ንግዳውን ናይ ምስናዕ ንጥፈታት ብምክያድ መነባብሮኦም ንምምሕያሽ ምዃኑ ዝገለጸ ግዝያዊ ኣካያዲ ስራሕ ማእከላይ ቤት ጽሕፈት እቲ ትካል ኣቶ ታፍላ ኣስመሮም፣ ኣብ ዝሓለፈ ሽዱሽተ ኣዋርሕ ኣብ ኩለን ዞባታት ብዝርከቡ ወከልቱ 36.1 ሚልዮን ናቕፋ ልቓሕ ከም ዝሃበ ገሊጹ። ኣቐዲሙ ብልቓሕ ተዓዲሉ ካብ ዝጸንሐ ገንዘብ እቲ 59.8 ሚልዮን ናቕፋ ከም ዝተመልሰ፣ 245 ሚልዮን ናቕፋ ግን ንዝተለቅሕቲ ከም ዘሎ ጠቒሱ ድማ፣ ዓማዊል ብመሰረት ዝኣተውዎ ውዕል ልቕሖም ኣብ እዋኑ ምስ ዘይመልሱ ኣደዳ ወለድ ስለ ዝኾኑ ክጥንቀቑ ተላብዩ። ኣብ 1996 ዝቖመ መደብ ውህለላን ንኡስ ልቓሕን መውል ኣብ ሃገርና ብዘይካ ኣብ ንኡስ ዞባታት ሰልዓን ዳህላክን ኣብ ካልኦት ንኡስ ዞባታት ዝርግሕኡ ከም ዘስፍሐ ዝጠቐሰ ኣቶ ታፍላ፣ ኣብዚ ግዜ እዚ ኣብ መላእ ሃገር 739 ዓዳውያን ባንክታት ከም ዘለዉ ኣብሪሁ። ዜና ወጻኢ። ኣብ ማሊ ዝተዋፈረ ሰራዊት ፈረንሳ ብዘካየዶ ስርሒት ብውሕዱ 50 ኣባላት ምስ ኣልቃዒዳ ምትእስሳር ከም ዘለዎ ዝተገልጸ ሽበራዊ ጉጅለ ከም ተቐትሉ ሚኒስተር ምክልኻል ፈረንሳ ብ3 ሕዳር ሓቢራ። ሚኒስተር ፍሎረንስ ፓርሊ ነዚ መግለጺ ዝሃበት ኣብ ከተማ ባማኮ ምስ ሰብ መዚ መሰጋገሪ መንግስቲ ማሊ ድሕሪ ዘካየደቶ ርክብ ኣብ ዝተገብረ ሓበራዊ ጋዜጣዊ መግለጺ እዩ። እቲ ብደብዳብ ነፈርቲ ዝተሰነየ ስርሒት ዝሓለፈ 30 ጥቅምቲ ከም ተፈጸመ ዝጠቐሰት ሚኒስተር ምክልኻል ፈረንሳ፣ ሓያሎ ሽበራውያን ከም ተማረኹ፣ ልዕሊ 30 ሞተር ብሽክለታ ከም ተቓጸለ፣ ከምኡውን ብርክት ዝበለ ዕጥቅን ስንቅን ከም ተረኽበ ኣፍሊጣ። እታ ሚኒስተር ወሲኻ፣ ኣንጻር ጨንፈር ሽበራዊ ጉጅለ ዳዕሽ ኣብ ምዕራብ ኣፍሪቃ ልዕሊ 3,000 ኣባላት ሰራዊት ፈረንሳ ዝሳተፍዎ ወተሃደራዊ ወፍሪ ተበጊሱ ከም ዘሎ ኣነጺራ። ሚኒስተር ምክልኻል ፈረንሳ ኣብ ኒጀር ድሕሪ ዘካየደቶ ተመሳሳሊ ናይ ሓደ መዓልቲ ናይ ስራሕ ምብጻሕ ናብ ማሊ ኣምሪሓ። ኣብ ኒጀር ኣብ ዝገበረቶ ዑደት ምስ ፕሬዚደንት መሃማዱ ኢሶፎውን ምስ ሚኒስተር ምክልኻል ኢሶፎው ካታምበን ኣብ ጸጥታ ዞባ ምዕራብ ኣፍሪቃ ዘተኮረ ዝርርብ ከም ዘካየደት ድማ ተቓሊሑ። ፈረንሳ ኣብ ማሊ ልዕሊ 5,000 ኣባላት ሰራዊት ኣዋፊራ እኳ እንተላ፣ ዛጊት ዝተጻወተቶ ተራ ከም ዘየለ እዮም ምስቲ ከባቢ ቅርበት ዘለዎም ተንተንቲ ዝወቕሱ። መሰጋገሪ መንግስቲ ማሊ ምስ ዕጡቓት ተቃወምቲ ዘተ ሰላም ከካይድ ዘቕረቦ እማመ፣ መንግስቲ ፈረንሳ ኣትሪሩ ከም ተቃወሞ ኣይርሳዕን። ህንዲ፣ ጃፓን፣ ኣሜሪካን ኣውስትራልያን ካብ ሎሚ 4 ሕዳር ኣብ ግዝኣት ህንዲ ናይ ባሕሪ፣ ኣየርን ምድርን ሓባራዊ ወታደራዊ ልምምድ ከካይዳ ጀሚረን። እዚ ነፈርትን ሄሊኮፕተራትን ዝስከማ ዓርሞሽሽ መራኽብ ኲናትን ዝተራቐቐ ዘመናዊ ነፈርቲ ውግእን ዘሳተፈ ኣብ ወሽመጥ ቤንጋል ዝካየድ ዘሎ ወታደራዊ ልምምድ ንሰለስተ መዓልታት ከም ዝቕጽል ተገሊጹ። እቲ ልምምድ ፈተነታት ዝተራቐቐ ኣጽዋር ጸረ ሚሳይል ቴክኖሎጂ እውን ዘጠቓለለ ከም ዝኾነ ተሓቢሩ ኣሎ። ኣብ 1992 ህንድን ኣሜሪካን ከም ኣካል ምምዕባል ወታደራዊ ዝምድና ዘበገስኦ ሓባራዊ ወታደራዊ ልምምድ ጃፓን ኣብ 2015 ክትጽበሮ እንኮላ፣ ኣውስትራልያ ድማ ንፈለማ እዋን ሎሚ ዓመት እያ ትሳተፎ ዘላ። እዚ ወታደራዊ ልምምድ ቻይና ኣብ ዞባ ኢንዶ ፓስፊክ ዘለዋ ጽልዋን ዕብለላን ንምብዳህ ኣርባዕቲአን ሃገራት ዘካይድኦ ዘመተ ብምሕያል ልፍንቲ ንምምስራት ዘኽእለን ርክብ የካይዳ ምህላወን ኣብ ዝቃልሐሉ ዘሎ እዋን እዩ ዝካየድ ዘሎ። ቻይና ብትኩርነት ከም እትከታተሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ብ2 ሕዳር ኣብ ስሪላንካ ብማዕበል ተገፊዖም ናብ ገማግም ባሕሪ ንዝወፁ ዓሳታት ነባሪ ብህይወት ንምድሓን ሓይሊ ባሕሪ እታ ሃገር ምስ ነበርቲ ናይቲ ከባቢ ብዘካየድዎ ሓያል ጻዕሪ 120 ዓሳታት ነባሪ ከም ዘድሓኑ ተቓሊሑ። እቲ ክስተት ኣብ ስሪላንካ ኣቐዲሙ ካብ ዘጋጠመ ተመሳሳሊ ተርእዮ እቲ ዝኸፍአ ምዃኑ ዝጠቐሱ ጸብጻባት ኣከባቢ ብውሕዱ ክልተ ካብቶም ዓሳታት ከም ዝሞቱ ገሊጾም። ዛጊት ጠንቂ እቲ ክስተት ከም ዘይተነጸረ ሰብ መዚ ስሪላንካ ሓቢሮም። ኣብ ዝሓለፈ ወርሒ መስከረም ኣብ ደሴት ታዝሜንያ ናይ ኣውስትራልያ ልዕሊ 500 ዓሳታት ነባሪ ብተመሳሳሊ ተገፊዖም ናብ ምድሪ ድሕሪ ምውፅኦም ብውሕዱ እቶም 380 ከም ዝሞቱ ይዝከር። ነቶም ዓሳታት ብህይወት ንምድሓን ብዝተኻየደ ጻዕሪ ኣስታት 50 ጥራይ ክሰሩ ከም ዝኸኣሉ እውን ኣይርሳዕን። ብከላ ኣከባቢ ብሓፈሻ ማያዊ ኣካላት ድማ ብፍላይ ጠንቂ ሞት ብዙሓት ህይወታውያን ይኸውን ከም ዘሎ እዩ ዝግለጽ። ሎሚ 4 ሕዳር ኣብ ደቡባዊ ክፋል ናይጄርያ ዝተመዛበሉ ኣካላት ሕብረተሰብ ኣብ ዝተዓቕብሉ ማዓስከር ሕቡራት ሃገራት ብዘጋጠመ ሓደጋ ባርዕ ሰብኣውን ንዋታውን ዕንወት ከም ዝወረደ ተቓሊሑ። በቲ ሓደጋ ብውሕዱ ሓሙሽተ ህጻናት ክሞቱ እንከለዉ ኣስታት 7500 ኣብቲ ማዓስከር ተዓቒቦም ዝነብሩ ብዘይ መጽለሊ ተሪፎም ከም ዘለዉ ተሓቢሩ። ሰብኣዊ ረድኤትን መዕቆቢ ዝኸውን ቴንዳታትን ናብቲ ከባቢ ከም እተሰደደ ዝጠቐሰ መንግስቲ ናይጄርያ ምስ ትካላት ገበርቲ ሰናይ ብምውዋድ ግዳያት ንምርዳእ ጻዕርታት የካየድ ከም ዘሎ ገሊጹ ኣሎ። ኣብ ናይጄርያ ሽበራዊ ጉጅለ ቦኮ ሓራምን ካልኦት ኣብ ዝምታን ራስያን ዝተዋፈሩ ዕጡቓት ጉጅለታት ብዘካይድዎ መጥቃዕትታት ንህይወቶም ዝሰግኡ ልዕሊ 2 ሚልዮን ዜጋታት ኣብ ማዓስከራት ሕቡራት ሃገራት ተዓቒቦም ከም ዘለዉ ይፍለጥ። ብኣማኢት ኣሽሓት ዝቑጸሩ ናብ ጎረባብቲ ሃገራት ከም እተሰዱ እውን ጸብጻብ ሕቡራት ሃገራት የረድእ። ኮሮና ቫይረስ ኣብ ምቹእ መጠን ሙቐት ወዲ ሰብ ኣብ ዘዘውትሮ ናውቲ ክሳብ 28 መዓልታት ብህይወት ክጸንሕን ክላባዕን ከም ዝኽእል ሓድሽ መጽናዕቲ ኣነጺሩ። እቲ ብኣውስትራልያውያን ተመራመርቲ ዝተኻየደ መጽናዕቲ ኣብ 20 ዲግሪ ሴንቲግሬድ መጠን ሙቐት ኮሮና ቫይረስ ኣብ ስራሓት ቬትሮን ጥርሙዝን ናይ ወረቐት ባጤራ ከምኡውን ስራሓት ሓጺን ንወርሒ ከም ዝጸንሕን ብልዑል መጠን ከም ዝላብዕን ኣረጋጊጹ። ነቲ መጽናዕቲ ዘካየዱ ተመራመርቲ እዚ ዝተረኽበ ሓቅታት ብዛዕባ ባህርያት እቲ ቫይረስ፣ ጽሬት ነፍስኻን ኣከባቢኻን ምሕላው፣ መሸፈኒ ኣፍንጫን ኣፍን ምውዳይ፣ ወትሩ ብጥንቃቐን ንቕሓትን ምጉዓዝ ቀንድን ወሳንን ኣማራጺታት ንምክልኻል ለብዒ ኮሮና ቫይረስ ምዃኖም ከም ዘነጽር ኣረዲኦም። እንተኾነ ግን እቶም ተመራመርቲ እቲ ቫይረስ ኣብ ቀጥታዊ ብርሃን ጸሓይ ዝርከብ ጽፍሒ ናውቲ ዕምሩ ነዊሕ ከም ዘይኮነ እዮም ገሊጾም። ኣብ ፊሊፒንስ ዝተኸሰተ ህቦብላዊ ማዕበል ጎኒ ዘውርዶ ሰብኣውን ንዋታውን ዕንወት ስምብራቱ ገና ከይሓወ፣ ኣትሳኒ ዝተሰመየ ካልእ ህቦብላዊ ማዕበል ናብ ወሰናስን እታ ሃገር ገጹ የምርሕ ምህላው መጠን ዘውርዶ ዘሎ ሰብኣውን ንዋታውን ዕንወት ክዛይድ ከም ዝኽእል ተሰጊኡ። ካብ ሰላማዊ ውቅያኖስ ዝተበገሰ ማዕበል ኣትሳኒ ሓይሉ ብምድላብ ብኣስታት 80 ኪሎ ሜትር ኣብ ሰዓት ብምሕምባብ ናብ ፊሊፒንስ ገጹ የምርሕ ምህላው ሰብ መዚ ምክትታል ሜትሮሎጂ ይጠቕሱ። እዚ ሓድሽ ባህርያዊ ሓደጋ ከውርዶ ዝኽእል ክሳራታት ንምንካይ ልዕሊ 345,000 ነበርቲ ወሰናስን ፊሊፒንስ ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ ኣሎ። ብ1 ሕዳር ልዕሊ 310 ኪሎ ሜትር ኣብ ሰዓት ብዝሕምበብ ንፋስ ተደፊኡ ኣብ ፊሊፒንስ ዝበጽሐ ህቦብላዊ ማዕበል ጎኒ ኣብዚ ዓመት እዚ ካብ ዝተኸሰቱ ህቦብላዊ ማዕበላት እቲ ዝሓየለ ምዃኑ ይግለጽ። በቲ ባህርያዊ ሓደጋ ብውሕዱ 20 ሰባት ከም ዝሞቱ ዝሕብሩ ጸብጻባት ብዘስዓቡ ሓደጋታት ዕልቕልቕን ምህማም መሬትን ብኣሽሓት ዝቑጸሩ ኣባይቲ ከም ዝዓነውን ሰፊሕ መሬት ሕርሻ ከም እተደምሰሰን እዮም ዝሕብሩ። ህቦብላዊ ማዕበል ጎኒ ኣብዚ ዓመት እዚ ኣብ ወሰናስን ፊሊፒንስ ዝበጽሐ መበል 18 ህቦብላዊ ማዕበል ምዃኑ ኣብ ግዜኡ ተሓቢሩ እዩ። ኣብ ፊሊፒንስ ዓመታዊ ብገምጋም ልዕሊ 20 ሓደጋታት ህቦብላዊ ማዕበል ከም ዝኽሰት ዝጠቐሱ ጸብጻባት፣ ኣብ 2013 ብዝተኸስተ ሃያን ዝተሰመየ ህቦብላዊ ማዕበል ልዕሊ 60,000 ሰባት ምማቶም ይዝከር።